سلام كبرات تخاتلتي نلومي 11 ጥቅምቲ 2022 ኣብ ዝተዳለወ ዜናታት ኣብ ዶባት ኤርትራን ትግራይን ሓያል ኩናት ይቕጽል ምህላው ምግላጹ ኣብ ኢትዮጵያ ኣብ ዩኒቨርሲቲ ዘጋጠመ ሓደጋ ደቡብ ሱዳን ኣብ ልዕሊ ኤርትራውያን ዝወሰደቶ ውሳነ ምብራር ሰሜን ኮርያ ኒኩለራዊ መጥቃዕቲ ክትገብር ዝኽእላ ልምድ ኣብ ልዕሊ ደቡብ ኮርያ ከም ዝገበረት ምግላጻን ካልእን ዘደህስስ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም መንግስት ደቡብ ሱዳን ናብታ ሃገር ብዘይ ሕጋዊ መንገዲ ኣትዮም ኢሉ ንዝኸሰሶም ልዕሊ 20 ኢትዮጵያውያንን ኤርትራውያንን ስደተኛታት ከም ዘባረሮም ኣፍሊጡ ሓደ በዓል ስልጣን ሚኒስትር ውሽጢ ሃገር ደቡብ ሱዳን እቶም ስደተኛታት ኣብ ዓለም ለኻዊ ማዕረፎ ነፈርቲ ጁባ ከም ዝተታሕዙ ገሊጹ ኣሎ ጠቕላሊ ዳይሬክተር ምዝገባ ሲቪል ዜግነትን ፓስፖርትን ኢሚግሬሽንን ጀነራል ኣተም ማሮል እቶም ተታሒዞም ዝነበሩ ገሊኦም ኢትዮጵያውያን ገሊኦም ድማ ኤርትራውያን እዮም ድሕሪ ምባል ኣብ መወዳእታ እዚ ዝሓለፈ ሰሙን ኣብ ዓለም ለኻዊ ማዕረፎ ነፈርቲ ጁባ ኣብ ትሕቲ ቀይዲ ምእታዎም ኣፍሊጡ ብድሕሪ እዚ ድማ ስልጣን ነቶም ብዘይ ሕጋዊ መንገዲ ኣትዮም ዝበሎም ኤርትራውያን ኢትዮጵያውያንን ነናብ ሃገሮም ከም ዘባረርዎም ኣፍሊጡ ሰበስልጣን ደቡብ ሱዳን እቲ ሃገር ዝሓሸ ናብራ ንዝደልዩ ነበርቲ ቀርኒ ኣፍሪቃ ቀንዲ መተሓላለፊት ትኸውን ኣላ እዮም ዝብሉ ናይ ምብራር ዕጫ ካብ ዘጋጠሞም ሽማ ክግለጸላ ዘይደልየት ጓል 27 ዓመት ኤርትራዊት ኣብ ደቡብ ሱዳን ንምዕቋብ ካብ ሃገራ ከም ዝመጸት እያ ተዛረብ ሰበስልጣን ኢሚግሬሽን ደቡብ ሱዳን ሕጋዊ መእተዊ ፍቓድ ነዘይብሎም ሰባት ክሕግዙ ከም ዘይብሎም ጀነራል ቢያር ኣጠንቂቑሎ ነቲ ዳርጋ ንኽልተ ዓመት ዝጸንሐ ግጭት ትግራይ ንምፍታሕ ዲፕሎማስያኛታት ዘተ ሰላም ክግበር ጻዕርታት ይገብሩሉ ኣብ ዘለዉ እዋን ኣብ ትግራይ ብወገን ዶባት ኤርትራ ዘሎ ኩናት መሊሱ እንዳሰፍሐ ይመጽእ ምህላው ማዕከን ዜና ኣሶሺየትድ ፕሬስ ሓቢራ ከም ዝፍለጥ ትማሊ ሶኒ ብወገን ትግራይ ብጌታቸው ረዳ ከምኡ ድማ ብማእከላይ ኮማንድ ሰራዊት ትግራይ ኣብ ዝወፀ ሓበሬታታት እቲ ኩናት ብወገን ዛላምበሳ ጾራናን ራማን ተወሊዑ ምህላውን ዝተገለጸ ኮይኑ ኣብ ናይ ትግራይ ማዕከናት ድማ ናይ ክተት ኣዋጅ ጻውዒት ቀሪቡ ምንባር ይግለጽ እዚ ሕጂ ነዚ ዜና ዘርጊሓ ዘላ ማዕከን ከዓ ካብ ናይ ሰብኣዊ ትካላት ምንጭታታ ብዝረኸበቶ ሓበሬታ መሰረት ሓደ ካብ ምንጭታታ ድሕርቲ ብ24 ናሓሰት ደጊሙ ዝተወልዐ ኩናት ኣብዚ እዋን እቲ ዝኸበደ ኩናት ኢና ንርኢ ዘለና ኢሉ ድሕሪ ምሕባር ብወገን ኤርትራ ብዝተተኮሰ ከቢድ ኣጽዋር ብዙሓት ሲቪላውያን ተቐቲሎም ዓበይቲ ህንጻታትን ትሕቲ ቅርጽን ዓንዮም እዮም ኢሉ ከም ዝሓበራ እውን ጽሒፋ እያ ዘላ እዛ ማዕከን ነዚ ሓድሽ ኣብ ዶባት ኤርትራን ትግራይን ዘሎ ኩናት ብዝምልከት ካብ መንግስቲ ፌደራል ሓበሬታ ክትረክብ ፈቲና ከምዘይሰለጣ ክትገልጽ እንከላ ፕሬዚደንት ኢትዮጵያ ሳህለ ወርቅ ዘውደ ድማ መንግስቲ እቲ ኩናት ንምብቃዕ አንቂዱ ይሰርሕ ምህላው ግን ዝኾነ ምትኹታኽ ኣገዳሲ ስጉምቲ ክወስደልዩ ከም ዝበለት እውን ገሊጻ ካልእ ብተወሳኺ እዛ ማዕከን ኣብ ከተማ ኣዲስ ኣበባ ዘሎ ዲፕሎማስያዊ ምንጫት ጠቒሳ ኣብ ዘርግሓቶ ሓበሬታ እቲ ዲፕሎማስኛ 10 ናይ መካናይዝ ኣሃዱታት ዝርከብዎም ኣስታት 100,000 ካብ ሰራዊት ኤርትራ ኣብዚ ኩናት ይሳተፉ ኣለዎ ክብል ከም ዝሓበረ ገሊጻ ኣላ ካልእ ምዚ ኩናት ብዝተሓዝ ድማ ብወገን ናይ ትግራይ ማዕከናት ኣብ ዝተዘርግሐ ዜና ኣብ ዓዲግራት ከምኡ ድማ ኣብ ልዕሊ ካልኦት ኣብ ዶባት ኤርትራን ትግራይን ዝርከባ ዓድታት ደብዳብ ከም ዝተፈጸመ ብስእሊ ዝተሰነየ ሓበሬታ ተዘርጊሑሎ ኣብ ኢትዮጵያ ዩኒቨርሲቲ ሐዋሳ ትማሊ ሶኒ 10 ጥቅምቲ 2022 ብዘጋጠመ ሓደጋ ምፍራስ መሰጋገር ድልድል ሃገራዊ ፈተና ከም ዘይተወሃበ ዳይሬክተር ቤት ጽሕፈት ርክባት ወጻኢን ኮሙኒኬሽን እቲ ዩኒቨርሲቲ ዶክተር እመቤት በቀለ ሓቢራ ንሳ ከም ዝበለቶ ካብ ቀንዲ ቀጽሪ ዩኒቨርሲቲ ሐዋሳ ናብ ቀጽሪ ቴክኖሎጂ ዝወስድ መራኸቢ ድልድል ፈሪሱ ሓደ ተምሃራይ ህይወቱ ክስእን ከሎ ሰለስተ ተምሃሮ ድማ ቆሲሎም ተምሃሮን ማሕበረሰብ እቲ ከባብን ሰንቢዶም ዕግርግር ተፈጢሩ ስለ ዝነበረ ብፍላይ ኣብቲ ቀንዲ ቀጽሪ ፈተና ክንቀጽል ኣይከኣልናን እቶም ኣብ ቀንዲ ቀጽሪ ዝፍተኑ ተምሃሮ ብስንባደ ናብ ደገ ስለ ዝወጹ ሎሚ ፈተና ኣይተኻየደን ኣብ ቀጽሪ ቴክኖሎጂ ግን እቲ ፈተና ድሕሪ ቀትሪ ተዋሂብሎ ኢላላ እቶም ብስንባደ ካብ ቀጽሪ ዩኒቨርሲቲ ወጽኦም ዝነበሩ ተምሃሮ ይመለሱ ምህላውን ብምሕባር ኣብዚ እዋን ነገራት ሃዲኦም ኣለዉ ናይ ጽባሕ ፈተና ምእንቲ ክዳለዉ እውን ሓበሬታ ንህብ ኣለና ክትብል እውን ረዲኣ ከቢድ ጉድኣት ዝበጽሖም ሰለስተ ተምሃሮ ኣብ ሆስፒታል ከም ዝርከቡን 90% ካብቶም መጉዳእቲ ዝበጽሖም ተምሃሮ ቀሊል ከም ዝኾነን እታ ዶክተር ወሲኻ ሓቢራ እቶም ዝተጎድኡ ተምሃሮ ከከም መጠን መጉዳእቶም ኣብ ሪፈራል ሆስፒታል እቲ ዩኒቨርሲቲ ካልኦት ሆስፒታላትን ሕክምና ይግበረሎም ኣሎ ኢላ እቶም ኣዝዩ ቀሊል መጉዳእቲ ዘጋጥሞም ቀዳማይ ረድኤት ተዋሂብዎም ናብቲ ቀጽሪ ከም ዝተመለሱ እቲ ፈተና ከዓ ካብተን 7 ቀጽርታት ኣብ 5 ብሰላም ክካየድ ከም ዝወዓለ ገሊጻ ኣስታት 400 ተምሃሮ በተን 10 ዓመታት ኣብ ጥቕሚ ጸንሐ ድልድል ኣቢሎም ካብ ቀንዲ ቀጽሪ ናብ ቀጽሪ ቴክኖሎጂ ይሰግሩ ኣብ ዝነበሩሉ ሰዓት እዩ እቲ ድልድል ፈሪሱ ምኽንያት ምፍራስ ናይቲ ድልድል ከዓ ነቲ ልዕሊ 400 ተምሃሮ ዝበጽሕ ብዝሒ ክጸሮ ስለ ዘይከኣለ ምዃኑ ተገሊጹሎ እቲ ድልድል ምስ ፈረሰ ድማ ብሓጺን ተወቂዖም ኣካላቶም ዝተሰብሩ ከም ዘለዉ ብምዝኻር እቲ ዝኸፍአ ሓደጋ ድማ ኣብ ርእሲ ዘጋጠመ መውቃዕቲ ከም ዝኾነ ተገሊጹሎ
ሰሜን ኮርያ ኣብ ቀረብ እዋን ዝወንጨፈቶም ሚሳይላት ምስቲ ኣብ ደቡብ ኮርያ ክፍጽም እተሓስቦ ኒውክሌራዊ መጥቃዕቲ ዝመሳሰል መላመዲ መንባሩ ገሊጻ እዚ መግለጺ ዝወጽእ ዘሎ ኸኣ ሰሜን ኮርያ ድሕሪ 5 ዓመታት ንመጀመርታ እዋን ፈተነ ኒውክሌራዊ ኣጽዋር ንምክያድ ምድላዋት ከም ዘለዋ ትካላት ስለያ ድሕሪ ምግላጽን እዩ ኣሜሪካን ደቡብ ኮርያን ኣብ ቀረብ እዋን ሓበራዊ ወተሃደራዊ ልምምድ ኣካይደን እየን ከም መልሲ ናይ ዝድማ ሰሜን ኮርያ ኣብ ዝሓለፈ ሰሙናት 7 ሚሳይላት ወንጪፋላ እቶም ሚሳይላት ታክቲካዊ ኒውክሌራዊ ኣጽዋር ንምሓዝ ዝተዳለዉ ምዃኖም እውን ማዕከና ዜና መንግስቲ ሰሜን ኮርያ ሓቢረን ኣለዋ እዚኣቶም ኣብ ዓውደ ውግእ ኣብ ጥቕሚ ንኽውዕሉ ዝተሓስቡ ንኣሽቱ ናይ ሓፂር ርሕቀት ኣጽዋር እዮም እቶም ሚሳይላት ነዞም ንኣሽቱ ኒውክሌራዊ ርእሲ ንምዕዳቕ ዝተሰርሑ ምዃኖም እውን እቲ ወተሃደራዊ ሓይሊ ገሊጹ ሰሜን ኮርያ ኣብ ወተሃደራዊ ማዓስከራት ወደባትን ማዕረፈ ነፈርትን ደቡብ ኮርያ ዝፍጸም መጥቃዕቲ ብዓወት ከተለማመድ ከም ዝበቕዓት ኣፍሊጣ ዘላ እዚ ድማ ንኣሜሪካን ደቡብ ኮርያን ዝወሃብ መጠንቀቕታ እውን ኢላላ ብመንግስቲ ሰሜን ኮርያ ዝመሓደር ማዕከን ዜና KNCA ኣብ ዘውፅኦ ጸብጻብ መርሒ እቲ ሃገር ኪም ጆንግ ኡን ነቲ ፈተነታት ይከታተሎን ይመርሖን ከም ዘሎ ዘርኢ ስእልታት ኣውፅኡ ፕሬዚደንት ደቡብ ኮርያ ዩን ሱክ ዩኦል ሰሜን ኮርያ ኒውክሌራዊ ኣጽዋር ምጥቃማ ዝጠቅም ረብሓ የለን ክብል ሓቢሩ ንሱ ኣብ ዘረብኡ ሰሜን ኮርያ ኒውክሌራዊ ኣጽዋራት ምዕባል ኣብ ትቕጽለሉ ዘሎ እዋን ንሪፐብሊክ ኮርያ ጥራይ ዘይኮነ ንዓለም እውን ኣብ ሓደጋ ተውድቐላ ኒውክሌራዊ ኣጽዋር ረብሓ የብሉን ዝብል እምነት ኣለኒ ኢሉ ሰበስልጣን ስለያ ኣሜሪካን ደቡብ ኮርያን ሰሜን ኮርያ ድሕሪ 2017 ንመጀመርታ እዋን ፈተነ ኒውክሌራዊ ኣጽዋር ኣብ ቀረባ እዋን ክትካየድ ከም እትኽእል እዮም ዘጠንቅቑ ብተወሳኺ እውን ሰሜን ኮርያ ኣብቶም ንመጀመርታ ግዜ ትፍትኖም ዝነበረት ሚሳይላት ዝተሰቕለ ንእሽቶ ታክቲካዊ ኣጽዋር ክትጠቀም ከም እትኽእል ክኢላታት ይእምቱ ኣብ 2009 ኣብ ብራዚል ዝወደቐት ነፋሪት ንምጽራይ ድሕሪ ነዊሕ ተጽቢት ኣብ ፓሪስ መስርሕ ፍርዲ ኣብ ዝጀመረሉ ሓለፍቲ ኤርባስን መንገዲ ኣየር ፈረንሳን ኣብ ዓቢ ወጥሪ ኣትዮም ከም ዘለዉ ተገሊጹ እታ ኤርባስ A330 ዝዓይነታ ነፋሪት ካብ ሪዮ ደ ጄኔሮ ናብ ፓሪስ ኣብ ትበረሉ ዝነበረት እዋን እያ ወዲቓ ክሳብ ሕጂ ብዝተኻየደ ምጽራይ ኣብራሪ እታ ነፋሪት ንፍጥነት ናይታ ነፋሪትን ንንፋስን ዝዕቅን ኣካል እታ ነፋሪት ስርሑ ደው ምሰበለ እታ ነፋሪት ክቆጻጸራ ስለ ዘይከኣለ ክትወድቕ ከም ዝኽኣለትን 228 ኣብ ውሽጣ ዝነበሩ ገያሾን ኣባላት በረራን በሙሉኦም ከም ዝሞቱን ይዝግለጽ ስድራቤት ናይቶም ግዳያት ፍትሒ ንኽረኽቡ ንዓመታት ብእኩብ ጓስጓሳትን ጥርዓናትን ከቕርቡ ጸኒሖም እዮም ኣብ እዋን መጀመር መስርሕ ፍርዲ ላዕለዊት ሓላፊት መንገዲ ኣየር ፈረንሳ ኣን ራጋይል ዋና ኣካያዲ ስራሕ ኤርባስን ጉሌያን ፋውሪን ናይ መኽፈቲ ቃል ኣብ ዘስምዑሉ ኣብቲ መጋብኣያ ዝተረኽቡ ስድራቤት ግዳያት ድምፆም ብምስማዕ ሻዲዶም እዮም ጉሌያን ፋውሪን ንጋዜጠኛታት ኣብ ዝሃቦ ቃል መስርሕ ፍርዲ ኣዝዩ ከቢድ ክኸውን እዩ ድሕሪ ምባል ትካሎም ንሓቅን ምርድኣን ዝከኣሎ ከም ዘበርክት ገሊጹ ኣን ሪግዋል ብወገና እቲ ሓደጋ እቲ ዝኸፍአ ነቲ መንገዲ ኣየር ዘጋጠሞ ሓደጋ ከም ዝኾነ ብምግላጽ እቲ ጉዳይ ክሳብ ሕጂ ማዕልቦ ከይተገብረሉ ምጽንሑ ሕንከት ከም ዝስምዓ ኣብሪሃ በቲ ሓደጋ ወዳ ዝሞታ ዳንኤል ላላሚ ንሮይተርስ ኣብ ዝሃበቶ ቃል 13 ዓመታት ነዚ ኣይና ክንጽበ ጸኒሕና ብምባል ዋላ እውን ዶንጊ እቲ መስርሕ ፍርዲ ምጅማሩ ሞት ውላዳ ፍትሒ ንኽረክብ ተስፋ ከም ዝሃበ ሓቢራ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም